ሰላም ሰላም ናይ ወይንቲ ተኸታተልቲ ከመይ ኣለኹም? ከመይ ቀኒኩም ብሓንድኩም ከምቲ ኣነ ሰላም ዘለኹምስ ሰላምታኹም ይብዝሐለይ ኣሕዋተይ። እምበር ተዝና ደማዓንቲ ዘያ ዘቐረብኩ ደሞ መንፈሳዊ ሕቶታት ምስ መልሲ እዩ። ቀዳማይ ክፋል ካልኣይ ክፋል እናበለ ይቕፅል እዩ። ብፅሞና ንኽትከታተሉ ድማ ብትሕትና ይዕድመኩም። ይቅርታ ጠፊአ ቀኒየ እስሚ ነብኣ ከግለኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሕቶ መንፈሳዊ ሕቶ ምስ መልሱ ቁፅሪ 1 ህልውና እግዚአብሔር ብኸመይ ይፍለጥ? መልሲ ብእምነት፣ ብስነ ፍጥረት፣ ብመጽሓፍ ቅዱስ ብሕገ ልቦ ባዕሎም ብዝገልጸሎም ቅዱሳኖም እዮም። ቁፅሪ 2 ክንደይ ዓይነት ሃይማኖት ኣሎ ብመጽሓፍ ቅዱስ? መልሲ ሓንቲ፣ ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት። መጽሓፍ ኤፌሶን ምዕራፍ 4 ፍቕዲ 5 ቁፅሪ 3 ፀሓይ ደው ዘበለ ነቢይ መን ይበሃል? መልሲ ነቢይ ኢያሱ። መጽሓፍ ኢያሱ ምዕራፍ 10 ፍቕዲ 13 ሕቶ ቁፅሪ 4 ን3 ዓመትን 6 ወርሕን ማይ ከይሃርም ጠጠው ዘበለ ነቢይ መን ይበሃል? መልሲ ነቢይ ኤልያስ። መጽሓፍ ያዕቆብ ምዕራፍ 5 ፍቕዲ 17 ንመልከት። ሕቶ ቁፅሪ 5 ኦ ቅድስቲ ድንግል ማርያም ናተይ ሓጢያት ናቲ ቅድስና ኣየርክሶን እዩ እሞ ናይ ሓጢያተኛ ምስጋና ኣይቕበልን ኣይትበሊ ዝበሉ ቅዱስ ኣቦ መን ይበሃሉ? መልሲ ኣቦና ኣባ ጊዮርጊስ ዘጋስጫ። እግዚአብሔር ሰናይ ምዃኑ ጣዕሙን ርእዩን ኣብኡ ዝውከል ሰብ ብፁዕ እዩ ዝብል ሃይለ ቃል ኣበይ ንረኽቦ? ሕቶ ቁፅሪ 6 እግዚአብሔር ሰናይ ምዃኑ ጣዕሙን ረኣዩን ኣብኡ ዝውከል ሰብ ብፁዕ እዩ ዝብል ሃይለ ቃል ኣበይ ንረኽቦ? መልሲ መዝሙረ ዳዊት ምዕራፍ 34 ፍቕዲ 8 ሕቶ ቁፅሪ 7 ሓደ ሰብ ክሳብ ዝናሳሕ ኣይፅልን እየ ዝብል እንተኾይኑ ብፍጹም ኣይክናሳሕን እዩ። ምክንያቱ ጸሎት ናብ ንስሐ ዝመርሕ በሪ ስለ ዝኾነ ዝበሉ ቅዱስ ኣቦ መን ይበሃሉ? መልሲ ኣቦና ቅዱስ ቄርሎስ ሳድሳዊ። ሕቶ ቁፅሪ 8 ኦ ጎይታና ኢየሱስ ክርስቶስ ጻድቕ ብጭንቂ ዘድሕን እንተኾይኑ ኣነ ከንቱ ሓጢያተኛ ሰብን መወዳእታይ እንታይ ክኸውን እዩ ኢሎም ጸሎቶም ዝገበሩ ቅዱስ ኣቦ መን ይበሃሉ? መልሲ ቅዱስ ኣባ ኤፍሬም መልሲ ቅዱስ ኣቦና ኣባ ኤፍሬም ሶርያዊ። ሕቶ ቁፅሪ 9 ሰሰና ማለት እንታይ ማለት እዩ? መልሲ ርህርህቲ ርግቢት ማለት እዩ። ኣብ ግዜ ማህሌት ናይ ማህሌት መሳርሕታት ዝበሃሉ ግለጽ ወይ ከዓ ግለጺ። መልሲ ከበሮ፣ ጸናጽል፣ መቆምያ እዮም። ሕቶ ቁፅሪ 10
ብሓቂ እቲ ምስጢር ኣምልኾ ዓብዪ እዩ። ንሱ እቲ ብስጋ እተገለጸ መንፈሳዊ ጽድቂ ንመላእክቲ ተራእየ፣ ኣብ ኣሕዛብ ተሰበከ፣ ኣብ ዓለም ተኣመነ። ናብ ክብሪ ዓረገ ዝበሃል ሃይለ ቃል ኣበይ ንረኽቦ? መልሲ ቀዳማይ ጢሞቴዎስ ምዕራፍ 3:16 ሕቶ ቁጽሪ 11 ንሰማይ እንተደየብኩ ንስኻ ኣብኡ ኣለኻ፣ መንጸፈይ ኣብ ሲኦል እንተገበርኩ እንሆ ንስኻ ኣብኡ ኢኻ ዝበለ ቅዱስ ኣቦ መን ይበሃል? መልሲ ልበ ኣምላክ ቅዱስ ዳዊት መዝሙረ ዳዊት ምዕራፍ 29:8 ንረኽቦ። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ይኹን ኣሜን። ሕቶ ካልኣይ ክፋል ሒዝና ክንስዕብ ተተወስኡ ድማ ብሰላም ይቐንየለይ ጽኒኢልኩም ንኽተዳምጽዎ ክሳብ መጨረሻ ድማ በትሕትና ይላበወኩም ኣሕዋተይ። እንተዘይጠቐመና ኣይጎድአናን እና ብልቢ ንርአዮ ኢና ኣሕዋተይ መዓረይ። ነዛ ቻነለይ ሓደሽቲ ዝኾንኩም ሳብስክራይብ ገይርኩም ደወል ምልክት ብምጥዓን ነዛ ቻነል ቤተሰብ ዝኾንኩም ድማ ከምቲ ኩሉ ግዜ ሓገዛዊ ሞራላዊ ሓገዝኩም ኣይፈለየኒ። ላይክ፣ ሸር፣ ኮመንት ብምባል ኣተባብዑኒ። ክሳብ ትስዑ ብሰላም ቀንዩ።